Shalom, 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 shalom. ኢየሱስ ክርስቶስ ጌታ ሻሎም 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 እግዚአብሔር ተመስገነ ይሁን። ክብርን አምላክ ይሁን። እጁን በቃል አምላክ ክንዘራረብ ኢና ክብርን ኢየሱስ ይሁን። ወንጌል ቃል አምላክ በጌታ በኢየሱስ ክርስቶስ በወንጌል ኢና ክንዘራረብ በወንጌል ክንዘራረብ ስለዝኾና ቃል አምላክካ ቃል ሐቂ ማለት እዩ። እዚ ቃል እዚ ቃል ሐቂ ስለዝኾነ ንብዙሕ ነገር ንኩሉ ነገር ከረዳእካ ዝኽእል ሙሉእ ፍልጠት ክህበካ ዝኽእል ጥበብ ክህበካ ዝኽእል ወንጌል እዩ። ኣብ ወንጌል እዩ ጥበብ ዝርከብ። ወንጌል እቲ ዝጠዓመን እቲ ዝበለፀን ወንጌል እዩ። ወንጌል ዝተባህለሉ ምክንያት ከዓ ኣለዎ ማለት እዩ። እግዚአብሔር ተመስገነ ይሁን። እጂ ብቃል አምላክ ክንዘራረብ ኢና በቲ ሰማይን ምድርን ዝፈጠረ ቃል በቲ ሰማይን ምድርን ዝፈጠረ ቃል አምላክ ክንዘራረብ ኢና። አርእስቲ ናይ ሎማዓንቲ ናይ ቃል አምላክ አርእስትና በወንጌል ይክኸውን ማለት እዩ። እግዚአብሔር ተመስገነ ይሁን። ሻሎም ሻሎም ብሩኻት እስከ ነዚ ቃል እዚ ብትግርኛ እንዘራረበሉ ስለዝኾና እግዚአብሔር ከዓኒ ኣብ ሰብ ዘለዎ ክብሪ ሙሉእ ክብሪ ኣለዎ ማለት እዩ። እግዚአብሔር ንመን ንሰብ ወንጌል ከዓ ንሰብ ስለ ዘድሊ ማለት እዩ። ናይ እግዚአብሔር ወንጌል ሲ ንሰብ የድሊ ማለት እዩ። ወንጌል ከዓ ንምድሓን ብወዱ ብኢየሱስ ክርስቶስ እዩ ማለት እዩ። ብወዱ ብኢየሱስ ክርስቶስ እዩ ምድሓን ዝብል ጎይታ ብኢየሱስ ክርስቶስ እዩ ማለት እዩ። ስለዚ እግዚአብሔር ንሰብ ክብሪ ሂብዎ እዩ። ሰብ ኣብ ቅድሚ እግዚአብሔር ክቡር ይብል ቃል አምላክ ማለት እዩ። ስለዚ ወንጌል እንታይ ዝገብረካ ዝኽእል ዘኽብረካ ዝኽእል ሓቀኛ ወንጌል። ሕጂ አርእስትና ናይ ወንጌል እንታይ እዩ? እግዚአብሔር ተመስገን ይሁን። ትርእስቲ ሒዝናዮ ዘለና ናይ ወንጌል ፖለቲካ ዝብል እዩ አርእስቱ። ናይ ወንጌል ፖለቲካ ምድራዊ ፖለቲካ ክንዘራረብ ደሊ ይኮንኩን ምድራዊ ፖለቲካ ሱናቱ ዝኾነ ስርዓት እናቱ ዝኾነ ምሕደራ ኣለዎ ማለት እዩ። ናይ ወንጌል ፖለቲካ ግን እንታይ ዓይነት ፖለቲካ እዩ? ፖለቲካ ክበሃል ከሎ ንገዛ ርእሱ ፖለቲካ ናቱ ትርጉም ኣለዎ ማለት እዩ። ምሕደራ እዩ። ድሕሪ ናብ ትግርኛ ኣምፂና ፖለቲካ ምሕደራ እዩ ማለት እዩ። እቲ ምድራዊ ፖለቲካ እውን ምሕደራ ናቱ ኣለዎ። ብዛዕባ እሱ ክዛረብ ደሊ ይኮንኩን ተደልዩ ዘሎ ግን እቲ ምሕደራ ቁኑዕ ምሕደራ ዝኾነ ናይ እግዚአብሔር ምሕደራ ብጎይታ ብኢየሱስ ክርስቶስ ስለዚ ወንጌል ንብሎ ዘለና ማለት እዩ። ወንጌል ቁኑዕ ምሕደራ ኣለዎ። ወንጌል እንሆ ሓቀኛ ዝኾነ ፖለቲካ እዩ ማለት እዩ። ቁኑዕ ፖለቲካ ኢልና እንድሕር ትርጉም ክንህቦ ተኮይና ከምዚ ንብሎ ዘለና ምሕደራ እዩ ማለት እዩ። ምሕደራ እዩ ማለት እዩ። እግዚአብሔር ሲ መንግስቲ እግዚአብሔር እንድሕር ኢልና መንግስቲ እግዚአብሔር ምሕደራ ብጎይታ ብኢየሱስ ክርስቶስ ቁኑዕ እዩ ማለት እዩ። ቁኑዕ ምፍልላይ የብሉን። እግዚአብሔር ንወልሓደ ክፈላለይ ዘይክእል ብወዱ ብኢየሱስ ክርስቶስ ኣብ መስቀል እንታይ ገይሩ ማለት እዩ? ክብሪ ገሊፁ። ስለዚ ነዚ ኢና አርእስቲ እንታይ ሂብናዮ? ናይ ወንጌል ፖለቲካ ኢልናዮ። ናይ ወንጌል ፖለቲካ ምስ ምድራዊ ፖለቲካ እንታይ የገብርኒ? ኣይተሓዋወስኒ ማለት እዩ። ሕጂ የዕሪና ክንርድኦ ዘለና እዚ መልእኽትና እዚ ካብ ቃል አምላክ ዝኾነ መልእኽቲ እንሆ እቲ ምሕደራ ካብ ገነት ኤዶም ይጀሚሩ። እቲ ምሕደራ ናይ እግዚአብሔር ካብ ገነት ኤዶም ይጀሚሩ ማለት እዩ። ስለዚና the politics of the gospel ኢልና ርእስቲ እንታይ ሂብናዮ ማለት እዩ? ናይ ወንጌል ፖለቲካ ኢልናዮ ማለት እዩ። ሕጂ እቲ ፖለቲካ ኢልና ደምፃናያ ሓሳብ ምሕደራ ተኮይና በዛ ምሕደራ ትብል ክንሰማማ በዛ ምሕደራ ትብል ክንሰማማ እዛ ምሕደራ እዚኣ ሰማያዊት ምሕደራ እያ ማለት እዩ። ሰማያዊ ክንብል ከለና ከዓኒ ክብሪ እግዚአብሔር ማለት እዩ። ምሕደራ ናይ እግዚአብሔር ክብሪ ናይ እግዚአብሔር ኣመሓድራ ክብሪ ብጎይታ ብኢየሱስ ክርስቶስ ንኩሉ ሰብ ክቡር ዋጋ ተኸፊሉሉ ማለት እዩ። ስለዚ ናይ ወንጌል ፖለቲካ ክንዛረብ ከለና ጥዑም እዩ። ናይ ወንጌል ፖለቲካ ጥዑም እዩ፣ ሰላም እዩ፣ ዕረፍቲ እዩ፣ ኣይፈላልይን እዩ ከዓ
እግዚአብሔር ንሰብ እንታይ ስለ ዝኾነ ማለት ስለ ዘኽብሮ ሰብ ኣብ ቅድሚ እግዚአብሔር ክቡር እዩ ማለት እዩ ክቡር እዩ ነንሕድና እውን ክንከባበር እንደሊና ዲሲፕሊናት እንደሊና ስርዓት ጌርና ክንመላለስ እንደሊና ስለዚ እቲ ናይ እግዚአብሔር ፖለቲካ ከዓኒ ብወዱ ብኢየሱስ ክርስቶስ ብቃሉ እዩ ማለት እዩ ናይ እግዚአብሔር ቃል ፈላላይ ቃል ኣይኮነን ትምሕደርኡ እቲ ናቱ ስርዓትን ኣካይዱን ህይወቱን ብወዱ ብኢየሱስ ክርስቶስ እዩ ማለት እዩ ስለዚ ነዚ ኢና እንታይ ጌርናዮ ማለት እዩ መሪፅናዮ ናይ ወንጌል ፖለቲካ ኢልና ዝመረፅናዮ ምክንያት እንታይ እዩ እግዚአብሔር መንግስቲ ስለ ዘላቶ ኣብ ዕብራውያን ከምኡ ይብሎ ናይ እግዚአብሔር መንግስትስ እንታይ ትኾን ኣይተንቀጥቅጥንያ ይብል ናይ እግዚአብሔር መንግስት እንታይ ትኾን ኣይተንቀጥቅጥንያ ስለዚ ሰብ እንታይ ከይገብረኒ ኣነ ኣይፈርሕኒ ስለዚ ሰብ ከይፈርሕ እንተኮይኑ ፍርሒ ካብ ገዛ ርእሱ ከውፅእ እንተኮይኑ እቲ ናይ እግዚአብሔር ምሕደራ ብጎይታ ብኢየሱስ ክርስቶስ ሙሉእ ብሙሉእ ክርድኦ ኣለዎ ሰብ እንታይ ዘድልዮ ሕጂ ማለት እዩ ሙሉእ ብሙሉእ ንእግዚአብሔር ኢዱ ክህብ ክኽእል ኣለዎ ናይ ገዛ ርእሱ ገዲፉ ናይ ገዛ ርእሱ ነገራት ገዲፉ ሙሉእ ብሙሉእ እንታይ ክኸውን ኣለዎ ናይ እግዚአብሔር መረዳእታ ምሕደራ ብጎይታ ብኢየሱስ ክርስቶስ ክሕዝን ክርዳእን ኣለዎ ማለት እዩ ሻሎም ሻሎም ብሩኻት እግዚአብሔር ተመስገነ ይኹን ነቲ ቃል እንሆ ካብ ግብረ ሐዋርያት ክንወስዶ ኢና እቲ ኣርእስቲ ቃል ካብ ግብረ ሐዋርያት ኢና ወሲድናዮ ኣርእስትና ኮይኑ ደሎኻ ናይ ወንጌል ፖለቲካ ዝብል እቲ ሓሳብ ምርዳእ ግን ልክዕ ካብ ግብረ ሐዋርያት ኢና እንወስዶ ማለት እዩ ክንሪኦ ኢና እቲ ምሕደራ ናይ እግዚአብሔር እንታይ ካበይ ጅምርና ካብ ገነት ኤዶም እቲ ምሕደራ ናይ እግዚአብሔር ሲ ሃሌሉያ ካብ ገነት ኤዶም ይጀምር ኣቐዲሙ እውን ቅድሚ ምስራት ዓለም ዝብለና ኣሎ ናይ እግዚአብሔር ምሕደራ እቲ ሓቀኛ ምሕደራ ማለት እዩ እቲ ሓቀኛ ምሕደራ እቲ ዘይልወጥ ናይ እግዚአብሔር ምሕደራ እውን ቅድሚ ምስራት ዓለም ኢሉ እውን ተዛሪብዎ ኣሎ ማለት እዩ ቅድሚ ምስራት ዓለም እውን ይተዛሪቡ እዚ እቲ ዓብይ ኣርእስቲ ናይ እግዚአብሔር ዓብይ ኣርእስቲ ዝኾነ ናይ እግዚአብሔር ክንርድኦ ዘለና ኣብ መጽሓፍ ቅዱስ እዩ ኣየን እቲ ቅድሚ ምምስራት ዓለም እቲ ቅድሚ ምምስራት ዓለም ከይተፈጠረት ፍጥረት ከይተፈጠረ ከሎ ዓለም ከይተፈጠረት ከላሲ እንሆ ክሬት ከይኮነት ከላ ዓለምሲ እግዚአብሔርሲ መደቡሲ ቁኑ እዩ በርከስ መንግስቲ ኪንግዶሚ እንድሕሪልና ምሕደራ ኣለዎ ማለት እዩ ምሕደሩ ከዓ ብመን ኢና ንብለልና ብጎይታ ብኢየሱስ ክርስቶስ ብወንጌል ቁኑዕ ወንጌል ማለት እዩ ስለዚ ኣብዚ ሰዓት እዚ እንሪኦ ዘለና ናይ ወንጌል ኣካይዳ ወይ ናይ ወንጌል ምርዳእ ምስ ምድሪ እንታይ ክንገብሮ ክንክእል የብልና ክነተሓዋውሶ የብልና ስለዚ ብዙሕ ነገር ክትርኢ ከለኻ ትግረም ኢኻ ኣብዚ ሜድያ እዚ ብዙሕ ነገር ክትርኢ ከለኻ ምድራዊ ድዩ መንፈሳዊ ዲና ፈላሊና ክንሪኦ ክንክእል ኣለና ስለዚ ነቲ ምድራዊ ከነመሓድሮ እንተኮይና ከዓ ልክዕ እቲ ናይ እግዚአብሔር መንግስቲ ምሕደራ ፖለቲካ ክርዳእና ኣለዎ እቲ ናይ እግዚአብሔር ፖለቲካ ብጎይታ ብኢየሱስ ክርስቶስ እዩ ብካልእ ክኸውን ኣይክእልኒ ማለት እዩ ምድራዊ ፖለቲካ ኣብኣት ክዛረብ ኣይደሊኒ እቲ ምድራዊ ፖለቲካ ናቱ ነገር ኣለዎ ማለት እዩ ስለዚ ከከምቲ ዝርዳእናን እንሰምዖን ከከምቲ ኣብ ስምዒትና ዝርዳእና እቲ ናይ ምድራዊ ፖለቲካ ኩላና እንታይ ንገብሮ ኢና ንሪኦን ንሰምዖን ነስተማቕሮን ስለ ዘለና ኣብኡ ኣቲና እንታይ ክንገብር ኣይንኽእል ኢና እዚ ከምዚ ክንብል ኣይንኽእል ኢና ኣብቲ ናይ መንግስቲ ኣምላኽ ብጎይታ ብኢየሱስ ክርስቶስ ግን ብትብዓት ክንዛረብ ንኽእል ኢና ማለት እዩ ከምቲ ኣብ ዕብራውያን 11 ተዛሪቦ ዘሎ ወይ ኣብ ምዕራፍ 1 ተዛሪቦ ዘሎ ኣብ ዕብራውያን ክዛረቦ ከሎስ እዚ ዝረአይሲ ካብቲ ዘይረአይ ኮይኑ ኢሉ ካብቲ ዘይረአይ ኮይኑ እዚ ዝረአይ ኩሉ ዝምድራዊ እዚ ካብቲ ዘይረአይ ስለዚ ቅድም ንሰባት ክርድኦም ዘይክእል ካብቲ ዘይረአይ ክንብል ከለና እኳ እግዚአብሔር ዘይረአይ ኣይኮነን ብወዱ ብኢየሱስ ክርስቶስ ምሕደሩ ኣግሂድ እዩ ምሕደሩ ጉሁድ እዩ ብወዱ ብኢየሱስ ክርስቶስ ዝተጋሃደ እዩ ማለት እዩ እግዚአብሔር ኢየሱስ ክርስቶስ ጎይታ ንእግዚአብሔር ክንፈልጦ ተኮይና ብክርስቶስ ኢና ክንመጽእ ዘለና እቲ በኣይ ይሕለፍ ድበሎ ማለት እዩ ጎይታ ኢየሱስ ክርስቶስ በኣይ እንታይ ይግበር ኢሉ ይሕለፍ ኢሉ ናብ ኣቦስ በኣይ ምሕላፍ ኢሉ ማለት እዩ ስለዚ እዚ ትክክል ዝኾነ ምሕደራ እዚ ብወንጌል እንሆ እንታይ የለን ማለት እዩ መፍልላይ ዝበሃል ነገር የለን ስለዚ ናፍታ ርእስና ኣቲና እቲ ክንወስዶ ዝደለና ካብ ግብረ ሐዋርያት
ጥቕሲ እንጥቀመሉ ደጋፊ ዝኾነ ጥቕሲ ከዓ መዐቀኒና ኩሉ ሻዕ ብጥቕሲ ብቓል ኣምላኽ እዩ ማለት እዩ መዐቀኒና ሓንቲ ጥቕሲ እንድሕር ኣልዒልና ካብ ዘፍጥረት ክሳዕ ራእየ ዮሃንስ እንታይ ክትኮን ኣይትኽእልን እያ ክትፈላለየና ኣይትኽእልን እያ ሓደ እዩ ትምሕደራ ሓደ እዩ ማለት እዩ ኣብ ቃል ኣምላኽ እቲ ምሕደራ እንታይ ማለት እዩ ሓደ እዩ ማለት እዩ እግዚአብሔር ተመስገን ይሁን ስለዚ ክብሪ ንኣምላኽ ይሁን ኢየሱስ ክርስቶስ ጎይታይ እታ ድወሰድክዋ ጥቕሲ መዐቀኒ ዝኾነት ድወሰድክዋ ግብሪ ሃዋርያት ምዕራፍ ሓደ እዩ ኣብቲ ምዕራፍ ሓደ ዘሎ ኣዝዩ ዝበለፀ ዝኾነ ኣረዳድኣ ናይ ሃዋርያት ናይ 11 ሃዋርያትን ናይ ጎይታ ኢየሱስ ክርስቶስ ኣረዳድኣ እቲ ምሕደራ ዝብል እቲ ፖለቲክስ ዝብል እቲ ፖለቲካ ዝብል ሲ ክንሪኦ ኢና ማለት እዩ ኣብ መንጎ ሃዋርያት እቶም 11 ዝነበረ ናይቲ ፖለቲካ ምርዳእን እንሆ ናይ ጎይታ ኢየሱስ ክርስቶስ ካብ መጀመርያ ዝነበረ ኣቦኡ ዝሃቦ ናቱ ዝኾነ ምሕደራ ክንርኢ ከለና ግን ፍልሊ ነይርዎም ማለት እዩ ፍልሊ ነይሮም ኣብቲ ግብሪ ሃዋርያት ክንርኢ ከለና ግብሪ ሃዋርያት ክንሪኦ ከለና በርከስ እቲ ተልእኾ ናይ ሃዋርያት ክሳዕበይ ማለት እዩ ክሳዕ ወሰን ምድሪ ማለት እዩ ክሳዕ ወሰን ምድሪ ማለት እዩ እቲ ኣተሓሳስባ ናይ ጎይታ ኢየሱስ ክርስቶስ እቲ ኣረዳድኣ ካብ ኣቦኡ ዝተቐበሎ እንታይ ክሳዕ ወሰን ምድሪ ኣብ ኢየሩሳሌም ድሕፀር ኣይኮነን ማለት እዩ ኣብ ኢየሩሳሌም ድሕፀር ኣይኮነን ስለዚ ሃዋርያት ሓደ ነገር ሕፂሮም ዝሓሰብዎ ሓሳብ ነይሩ ማለት እዩ ስለዚ እንታይ ክንርኢና ቅድም ነታ ጥቕሲ ንሪኣ እሞ ብኣ ጌርና ተኸተልና ክንከይድ ኢና እንሆ ግብሪ ሃዋርያት ምዕራፍ 1 ፍቕዲ 8 ቅድም ከነንብባ ግብሪ ሃዋርያት ምዕራፍ 1 ፍቕዲ 8 ቅድም ከነንብባ ኢና እንታይ ኢሉ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኣብ ኢየሩሳሌም ኣብ ኩላ ይሁዳ ኣብ ሰማርያ ክሳዕ ወሰን ምድሪ ምስክር ክትኮኑኒ ኢኹም በሎም ክለድማ እግዚአብሔር ተመስገን ይኹን መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም በሎም ኣብዚ ሕጂ እቲ ናይ እግዚአብሔር ምሕደራ ብጎይታ ብኢየሱስ ክርስቶስ ክርዳእና እዩ ማለት እዩ ክብሪ ንኣምላኽ ይኹን ፈላሊና ክንሪኢና እንታይ ይመስል እቲ መልእኽቲ ኣዝዩ ጥዑም ዝኾነ መልእኽቲ እዩ ማለት እዩ መንፈስ ቅዱስ ናባኻትኩም ዝወርድ ግና جراي وبس حساب زين رأيه እግዚአብሔር تمحدرا ناي እግዚአብሔር قدم منفس قدوس انتاي ዝገብር ማለት እዩ ዝወርድ መንፈስ ቅዱስ ይቅድም ታኸበብር ዘሎ ክወርድ ዘሎ ማለት መንፈስ ቅዱስ ናባኻትኩም ምስ ዝወርድ ግና መንፈስ ቅዱስ ናባኻትኩም ምስ ዝወርድ ግና መንፈስ ቅዱስ ይባዕል እንታይ ጎይር ማለት ወሪዱ ናብ ሰብ ክወርድ ዝኽእል ባዕሉ መንፈስ ቅዱስ ታይ ዝኮን ወሪዱ ንሕና ባዕልና ክንእዞ ኣይንኽእልን ኢና ንመንፈስ ቅዱስ ንዓባ ከም ዝባገለ እናበልና እንታይ ንገብርና ኣይንእዞና ኦልሬዲ ብምስ መንፈስ ቅዱስ ብጎይታ ብኢየሱስ ክርስቶስ እንታይ ኮይና ኢና ሓደ ኮይና ኢና ንፈላለየሉ መንገዲ የለን ኣበራዳናን ኣበተሓሳስባናን ግን ከምቲ ቃል ኣምላኽ ዝብለና ግን ክንርድኦ ክንክእል ኣለና ማለት እዩ እግዚአብሔር ተመስገን ይሁን ሕጂ ቅድም መንፈስ ቅዱስ እንታይ ኮይኑ ማለት እዩ ኣብዚ ፍቅዲ ሸሞንተ ክንሪኦ ከለና ክወርድ ከም ዘለዎ ቅድም ክወርድ ኣለዎ ኢሉ ጎይታ ኢየሱስ ክርስቶስ እንታይ ገይሩ ኣዚዙ እንድሕር መንፈስ ቅዱስ ወሪዱ ሪኣዮ ሕጂ እቲ ምሕደራ ናይ እግዚአብሔር ናይ መንፈስ ቅዱስ ፖለቲካ ወይ ናይ መንፈስ ቅዱስ ምሕደራ ክንሪኦ ከለና እቲ ምሕደራ እታ ፖለቲካ ንወዛ ዘለና ትክክል ምሕደራ ማለት እዩ መንፈስ ቅዱስ እንታይ ዝገብረካ ዝኽእል ፅቡቅ ገይሩ ከመሓድረካ ዝኽእል ማለት እዩ ስለዚ መንፈስ ቅዱስ ምስ ወረደ እንታይ ከመሓዳድር ክንሪኤና ኣብ ኢየሩሳሌም ኣብ ኩላ ይሁዳ ኣብ ሰማርያ ክሳዕ ወሰን ምድሪ ምስክር ክትኮኑኒ ኢኹም ኢሎም ሕጂ ኣብዚ እንታይ ክንሪኢና ኢየሩሳሌም ክንሪኢና ሓደ ይሁዳ ክንሪኢና ክልተ ሰማርያ ክንሪኢና ሰለስተ ወሰን ምድሪ ክንሪኢና ኣርባዕተ እዚ ነዚ ኣርባዕተ እዚ ከመሓዳድሮ ዝኽእል መንፈስ ቅዱስ መንፈስ ቅዱስ ኣብ ሰብ እንተመፂና ግን ኣብዚ ምፍልላይ ናይ ሰብ ኣተሓሳስባ ኣራዳዳ ኣሎ ማለት እዩ ኣራዳዳ ኣሎ በርከስ ኢየሩሳሌም ኢሉ እንድሕፈሊ ኢየሩሳሌም በይና ማለት እዩ ይሁዳ ተይልና ይሁዳ በይኑ ማለት እዩ ሰማርያ እንተይልና ሰማርያ በይኑ ማለት እዩ ፍልሊ ነይርዎም እዚኦም እስራኤላውያን ክኾኑ ከለዉ ነንሕዶም ኢየሩሳሌም ንበይኖም ይሁዳ ንበይኑ ሰማርያ ንበይኑ እንታይ ዝኾነ ዝተፈላለየ ፋሕ ዝበለ ኣራዳድኣ ዘለዎ እዚ ከዓ ምድራዊ ኣተሓሳስባ ዘምፅኦ እዩ እቲ
تمدراوي أتحساسبا انتاي زغبوروي زمصوي ننحدم كرارادو أي كولونيم مالتي موخاني وسن مدري انتايلو زيادة كخيدي مالتي زي مرداغاني زيادة انتاخوني مالت زيادة خاطرون مالت وسن مدري زبال ناب هزاب سلازخونه ناب كل عالم سلازخونه قرب ازن مردوم تاي كوين نير مالتي هوارات واحد إلوم نيرو واحد مرداء نيروم واحد مرداء خن موصينا كمي كوين الشجر كم زكاتمم بتي مدراو أتحساسبا سلازخدو بتي مدراو أتحساسبا انت خيدكا كل شيء انت خاتخون وي ناي هاجركا طرح نايتا ناي بينا ناي هاجركا وكيل طرح خاتخون لك ولا ناي هاجركا بقن إننا وكيل انت خونكا جن كومودي دمسل نايزوم عسرت حدا هوارات كنريهم كلنا كوما يمسلني بزح جيزي كنريو كلنا ولا أبوانجيل كنريهم كلنا أبوانجيل كنريهم كلنا أديهم يمليخون كسا أديهم زلوخهم كوينه مالي تتحساسبا كابزغن ردوهم كلنا نقويتا يسوس كرسوس أديهم ليخهم يمتا كوينه حدا بيمان حدا بزأقام كون تيلو إزي مدراو بوليتيكا تحساسبا مالتي وانجيل ناي وانجيل بوليتيكا جن كومو أيكونن ناي منفس قدس بوليتيكا محدرا جن كومو أيكونن انتايدا نزن سلستسي رابعيتو وسن مدرز زبلسي انتاي كخونالو ترنيفو كحزون كخلالو اتم محدرا ناي اكجابير ناي منفس قدس قنوع محدراي مالتي قنوع محدرا انتو خوينو انتاي زقبرني ناب حدا يزمت مالتي موحجين احنا نرأيس كان زخولو نغا اب عالم زقبر زلو بغزارسنا نناتنا زخونا هاجرات ألنا حدا دينا توم أبغيتا بيسوس كريستوس نبحل أب عالم منو بغيتا بيسوس كريستوس إنه بقى الحق ولا الناس كلها ناس إذا أررادا حدا زغون سمايا وحساب دو ألنا نتمدراو كقول فودلي أيكونكن نتمدراو كم زلوا نتمدراو كم زلوا نتمدراوي وجن النت كم تسلزغل إسو كم زلوا كدنجن نابتك الحق المحدرة نابتك الحق المحدرة تهنجبرن كلنا نفتنا منفس قدس الحق المحدرة نعون تهجبرنا له كردنا كخلالو سلازي هوارات أبسلست نجر زتخوفوا اليوم مالدين قال يوم أبي يرسالم قال يوم يهودا قال يوم سامارة زيتنا بوليتيكا تشينكاتن شجرن كبدتن مدراوة أتحساسبا زنبرم دعر سامارة إلنا من تنزينا مس أيهودن تايكون زفاتو يكون بأسيم أزيم بزنا عوي مالتي سلازي قويتا يسوس كريستوس بساماريا كحلف بقد خونا مالتي إذا أتحساسبا إذا أقدمون تهجروا لهم كخلالو قويتا يسوس كريستوس كالين لهم كخلالو بركس ناب زي قومتو طب عسرت حدا سي نابتو زي قومتو ناب ساماريا كحلف بقد خوينو مستا أمن زرع سبيتك كزراربينا نري مالتي أو خاني سولشين أمتي مالتي إتناي وانجيل بوليتيكا وتسيتاوي مالتي نعليتناوي نبوليتيكاو انتاي زي قبري زي فلالي ناب حدا دمتي مالتي أبتو بوليتيكا عليتاهم قانقوان مفللاي انتولهم لك بزم محدرا ناي منفس قدس انحتر ديكاس كم زغويتا يسوس كريستوس بولاي مالتي بقدي يخونكا نتقن انخ تزاربسي قدي زخونكا مالتي قويتا يسوس كريستوس نتقن انخ قبر بسماريا كحلف كخل ألوو مالتي سلازي يهودان سماريان يورساليمن زنبورم شجر كبدت زي زي مالتي سلازي هوارات قرب انتاي نيروم مالتي مردهم وحدي نيروم مالتي يسوس كريستوس قويتاي انتاي سلازخونيهم كوخوم خوينا ناوخن متسخن كلال انتاي سلازخونيهم كوم خوينا مالتي أزيم زمنهم ملو كوابوتاتهم جميرهم أمركو بابيلناوي زتمارهم نايت مدراو نكسنسي زيت عمو بغزار أسومسي إنه تكاب زخونة منجستس انتاي قبر نيرو ما أي رخبون نيرو موالهم أمركو نيرو مالتي قويتا يسوس كريستوس متيقاني روماويان منجست نيرو مالتي إذا زخونة تراما نيروم زخونة چنكاتن شجرن نيرو مالتي نزز خوون جن انتاي قبرون أي ردومن أي فلتون نيرو مالتي سلازي كفلت أكاد زغل نابزا فقد شمان تتمتينا منفس قدس ناباخم مس وردي كنزبزلو منفس قدس ناباخم مس وردي زبزلو مالتي زي معاشي خوينو مالتي نهاورات كنريم كلنا كاني اتي دحر موتن تسعين 4 معلتاسي مسوم انجوي جيري 4 معلتاسي مسوم تايجيري مالتي انجوي جيري بخلو نابلا الناساتي يردو مينيرو كن كردو اي كالو منفس قدس انت زي اللي كل شيء نمردعتا وحدي يخونا كمالتي
ናይ መንፈስ ቅዱስ ምርዳእ እንተሎ ግን ሰላምን ዕረፍትን ኣሎ ወንጌል ስለዚ ናይ ወንጌል ፖለቲካ ዕረፍትን ሰላምን ረሂብካ ንኻልእ ከዓኒ ዕረፍትን ሰላምን ትኾን ስለዚ ምድራዊ ጉዕዞ ክትጓዓዝ ዘሪኻ ኣለኻ ቅድም እቲ ናይ እግዚአብሔር ምሕደራ ናይ መንፈስ ቅዱስ ዕረፍትን ሰላምን ክትውንን ክትክእል ኣለካ ዕረፍትን ሰላምን ዘይወነነ ኣብ ምድሪ ዕረፍትን ሰላምን ከምፅእ ማለት ዘበት ካብ ሰብ ማለት ካባና ማለት ልክዕ እቲ ምሕደራ ናይ ፖለቲካ ናይ እግዚአብሔር መንግስቲ ትልክዕ ምሕደራ እንድሕር ተረዲእና እንሆ ኣብ ምድሪ ከም ዘሎ ወይ ካብ ቀደም ራብሻ ክሳብ ሕጂ ራብሻ ካብ ቀደም ብፅብፅ ስጋዕ ሕጂ ከምኡ ዕግርግር ኩናትን ወረብ ኩናትን ውግእን እዩ ዘሎ እዚ ዳዊት ጽቡቕ ተዛሪብዎ ኣሎ ኣብ መዝሙር ዳዊት 46 ጽቡቕ ዘሚርዎ ኣሎ ማለት እዩ ዳዊት ምስ ተረድኦ ጽቡቕ ገይሩ ዘሚርዎ ኣሎ ማለት እዩ እንታይ ኢሎ ኣኽራን ብነድሮም እንተነደሩ ማያት እንተዓፈሩ ንሕና ግን እንታይ ንገብር ኢና ኣይንፈርሕን ኢና ኢሉ ማለት ብብዙሕ ነገር ናይ ዳዊት ክንትርጉሞ ንኽእል ኢና ናብዚ ናይ ሓድሽ ኪዳን ንዓና ክንትርጉሞ ከለና ማያት ክኾኑና ዝኽእሉ ኣኽራናት ክኾኑና ዝኽእሉ እዚ ሕጂ ምድራዊ ዘሎ ምፍልላይ ማለት ኣብዚ ምድራዊ ምፍልላይ ሰላምን ዕረፍትን ተተምፅተውንካ እቲ ልክዕ ምሕደራ ፖለቲካ ናይ እግዚአብሔር ክርዳእካ ኣለዎ ብመንፈስ ቅዱስ ማለት እዩ ስለዚ ነተን ከተማታት ሰለስተ ከተማታትን ዳሕራይ ወሰን ምድሪ ዝበለና መንፈስ ቅዱስ ከመይ ገይሩ ከም ዘመሓደረን ኣብዛ ፍቅዲ 8 ንምልከት ማለት ኢና በርቀስ መንፈስ ቅዱስ ምስ ወረደይ እንታይ ክገብርን ነተን ሰለስተን ነታ መወዳእታ ወሰን ምድሪ ዝብል ናይ ኣሕዛብ ምልክት እንታይ ገብረን ማለት እዩ ማዕረ ዘምፅእ መንፈስ ቅዱስ ስለዚ ነዚ ዝበሎም ምክንያት ግን ናብታ ፍቅዲ 5 እንድሕር ከይና ኣብኡ ኣላት ናብታ ፍቅዲ 5 ፍቅዲ 6 ኣብዛ ምዕራፍ ሓደ እቲ ሽግራቶም ፀገማቶምን ኩልሻ እንታይ ያገበሮን ኣይሓኸኽዎን ማለት እዩ ኣይኣለይዎን ማለት እዩ ክርድኡ ኣይከኣሉን ማለት እንታይ ስለ ዝኾነ እዚ መንፈስ ቅዱስ ስለ ዘይወረደ ሙሉ በሙሉ ዝሓሳብ ከነምፅኦ ከለና ናይ መንፈስ ቅዱስ ዘይምውራድ እንታይ ኮይኖም ማለት እዩ ኣብቲ ፍቅዲ 5-6 ከዓ ክንሪኦ ኢና ኣተሓሳስቦም ምድራዊ ኣተሓሳስባ ምዃኑ ከዓ ኣብቲ 5-6 እንታይ ንገብሮ ኢና ኣብኡ ንሪኦ ኢና ኣብኡ እንታይ ኢልና ኣሎ ብሕልፊ ኣብታ ፍቅዲ 5 እንታይ ኢልና ኣሎ ግብረ ሃዋርያት ምዕራፍ 1 ኢና ዘለና ግብረ ሃዋርያት ምዕራፍ 1 ፍቅዲ 5-6 ንላዕሊ ንምለስ ኣለና ማለት እዩ 8 ተረዲእናያ ታ ምዕራፍ ታ ፍቅዲ 8 ተረዲእናያ ሽግራን ፀገማታን ተረዲእና ናይታ ፍቅዲ 8 ናበይና ንኸይድ ኣለና ሕጂ ናብ ላዕሊ ንምለስ ኣለና 5-6 ማለት እዩ ኣብቲ 5-6 ልክዕ ተዛሪቡ ንሳቶም በቲ ኣራዳዶም ጎይታ የሱስ ክርስቶስ ከዓ ልክዕ ክምልሰሎም ኢና ንርኢ ማለት እዩ እንታይ ኢሉ ኣሎ ሽዑ ተኣኪቦም ከለዉ ጎይታይ በዚ ወርሓት እዚ ዶ ንእስራኤል መንግስቲ ከተጥንዕ ኢኻ ኢሎም ሓተትዎ እዚ ሕቶ እዚ ኩልሻ ኣብ ውሽጦም ኣሎ ማለት ዘይተመለሰ ሕቶ ይንዖም ካብ ቦታቶም ኣትሒዞም ንሶም ከዓ ዘጋጥሞም ናይ መንግስቲ ሮማ ሽግርን ፀገማትን እዚ ኩልሻ ሕቶ ኣሎ ማለት እዩ እዚ ከዓ መዓዝ ዝኾነ እዩ ማለት እዩ ኣብቲ ናይ 40 መዓልቲ ኣብቲ ናይ 40 መዓልቲ ድሕሪ ሞትን ትንሳኤን ዝተመላለሶም ዝተጋሃደሎም ኣብኡ እዮም እንታይ ዝኾኑ ዘሎ እዚ ዝርርብ ከዓ ደጊሙ እንታይ ኮይኑ ማለት እዩ ተደጊሙ ቅድሚ ሕጂ ኣዲኦም ሰዲዶም ማለት እዩ ኣዲኦም ሰዲዶም ሓደ ብየማን ሓደ ብፀጋም ክኾኑ እንታይ ገይሮም ሰዲዶም ማለት እዩ መሊሱ ከዓኒ ሞይቱ ምስ ተንስእኻ ነዚ ሕቶ እዚ ከዓ ኣልዒሎሞ ኣብ ሽግር እዮም ደሎም ማለት እዩ ኣብ ሽግር ዝኾኖም ምክንያት ከዓ እቲ ፍቓድ ኣምላኽ ብልክዕ ስለ ዘይተረድዎ እዮም ባዕሉ ጎይታ የሱስ ክርስቶስ ታገብረልናይ ክምልሰልናይ ማለት እዩ ኣብታ ፍቕዲ 5 ክደግመ ከምዚ ኢሉ ኣሎ ሽዑ ተኣኪቦም ከለዉ ጎይታይ በዚ ወርሒ እዚ ዶ ንእስራኤል መንግስቲ ከተቕንዓላ ኢሎም ሓተትዎ በዚ ወርሒ እዚ ኣብቲ ወርሒ እቲ ዝኾነ ነገር ኣሎ ማለት እዩ ኣብቲ ወርሒ እቲ 40 መዓልቲ ማለት እዩ እቲ 40 መዓልቲ እንታይ ኮይኑ ማለት እዩ ጎይታ ተንሲኡስ እንታይ ገይሩሎም ተገሊፅሎም ስለዚ ነቲ ምድራዊ ጥራሕ ኣተሓሳስቦ ነቲ ሽግሮምን ፀገማቶምን ዘሎ ሃገራዊ እንድሕር ኮንካ ኩል ሻዕ ነቲ ናይ ምድርኻ ጥራሕ ኢኻ እንታይ ትገብር ተሓስብ ነቲ ናይ ምድርኻ ምሕሳብ ጌጋ ይኮንኩን ዝብሎ ኣለዎ ነቲ ናይ ምድርኽ ተሓስብ ከለኻ ግን ንሓደ ፀሊእኻ ንሓደ ፈቲኻ ኢኻ ተሓስብ እቲ ምድራዊ ኩል ሻዕ ከምኡ ፅልኢ በርካስ ንሓደ ክትፈትዎ ኢኻ ንሓደ ክትፀልኦ ኢኻ በርካስ ተቃዋሚ ዝበሃል ነገር ስለ ዘሎ ማለት እዩ ኣብ ወንጌል ግን ተቃዋሚ የለን ኩላትካ ሓደ ብክርስቶስ ትኸውን ማለት እዩ ነንሕድካ ክትቃወም ኣይትኽእልና በርካስ ነንሕድኩም ተፋቀሩ ዝብል ትእዛዝ ኣምላኽ እዩ ዘሎ ማለት እዩ ትእዛዝ ቃል ኣምላኽ እዚ ነንሕድኩም እንታይ ግበሩ ተፋቀሩ ፖለቲካ ግን ነንሕድኩም ተፋቀሩ ክብለካ ኣይክእልኒ
حدا نت حدا فوتو حدا نت حدا يتصلقو نايت مدراوي ازي يمثل تسأل مالتي فيجر نايت مدراوي ازي يمثل نحنا دلينا دلنا جن نايت سماوي فيجر جن كروستوس اندحر لنا كل الشأن قبله زبالة انتاي مالتي بفقري بغن الناين انتاي نقبر مالتي بركز مسكراتي كتكونيهم تغيلو امباسادرات غيرنا له مالتي امباسادر زغونه كاني نوناي منغست املاخ امباسادر زغونه فلالاي ايكونن فلالاي شجر باسي اغرغر عليتاوي هاجراوي ود عدي ود هاجري زبل ايكونن اتيتل غوناي وونجل تايلا اب حدا دمصي نا بروسيس قبري ناب حدا دمصي سلازي ابزور حزدو إلومسي سكفتهم يمغليصوم مالتي ويتا يسوس كريستوس كا كملسلومي افتا سوق شمن افتا سوق شدش صبو غير يزنصغم مالتي صبو زخونه منصاق ناي فقر منصاق ناي من عقل يكون ويتا يسوس كريستوس صبو غير يدستاخلك بفقري يدستاخلك حجي غا منفس قدوس كا كوم بفقري يزدغفك عبد خامكا كل شعب بفقر ناستخاخلك عايزخي مالتي نافتا فوق شدش خنن ببخلنا እግዚአብሔር ተመስገን አይኮን እንታይ ሎ ንሱ ኸአ ኢሉ አቦ ብስልጣኑ ዝመደቦ ዘመንን ጊዜውን ክትፈልጡ ናታትኩም አይኮነን ኢሉ ዓብይ ነገር መሊስሎ ማለት ጌናስ እንታይ የጎበሩ ነው ማለት ንሱ ኸአ አቦ ብስልጣኑ ዝመደቦ ዘመንን ጊዜን ክትፈልጡ ናታትኩም አይኮነን እግዚአብሔር አቦ ዝመደቦሎ ዘመኑን ጊዜውን ዝመደቦናል ዘመኑን ጊዜውን ዝመደቦ ሐዋርያት ጌና እንታይ የጎበሩናል አይፈለጡን ዋላ ሞይት ምስተንሰ ኸም ዘይፈልጡ ደሎ ሙሱ 40 መዓልቲ አሊፉ እንጂ ገረም ኮሎስ ፍጹም ከይፈልጡ ዘኻአሎ ምክንያት መንፈስ ቅዱስ አይወረደን ነይሩ በርከስ አብ ወንጌል ዮሐንስ 14 ኸም ኢላ አንተ ወርኩ ሓሽ መንፈስ ቅዱስ ታገብረልኩም ክልእኸልኩም ኢሉ እቲ ጉዳይ محدرة ناي منفس قدوس تي بوليتيكا ناي منفس قدوس انتاي مالتي نقولو معرز قبري تمحدرو منفس قدوس نقولو بقن الناس مرح حق انيا زغونه منفس قدوسي مالتي سيلازي منفس قدوس حق انيا سلازغونه اقدمنا كافتا فقد شمونت جميرنا مالتي كافتا فقد شمونت جميرنا يا مخنيات انتاي سلازغوناينا اتن كتماتات رينين مالتي اتن كتماتات انتاي غيرنا منفس قدوس مس وردس نتن كتماتاتينا فلينا رينا يروشاليم يهودا سمارا كسعوسن مدريز بالمالتي نزي كفافيلنا رينا مالتي تشجر كابزي نيرو منفس قدوس سلازي ورده نابز حموشن شدشن كرئي كلنا نغويتا يسوس كريستوس مويت تنسي خوايزلو ناي تنسي سغا خوايزلو نزون كستوعلي كان ناي تنسي سغا خوايزلو ام مدرهم غسو نسوغن كالتول اخلو كسعوسن مدر كخيدالو وونجل كسعوسن مدر وونجل كخيت خوينو منفس قدوس تاغبرالو كورد كخل الله نايزتول اخو ناي وونجل انه ناي منفس قدوس مورادينا نريئلهم نزم 11 حوارات منفس قدوس مسورد ما غبر حوارات نرايو كما يزبل اميزنج تكون غريسي بقى بار بيتروس تلويتو ሙሉ ተለዊተው ማለት መንፈስ ቅዱስ ይክልውጥ አካዝኸል በዚህ ሰዓት እዙን አተሐሳስባና ምድራው ተሐሳስባሎ ምድራው አተሐሳስባ አብ ክልተ ወገኒ ኩሉ ሻዕን ራእዩ ምድራው ተሐሳስባ አብ ክልተ ወገኒ ነተሐልፈት ይኻ ነተሐደ ይኻ ትጸልይ ሰማያዊ አተሐሳስባ ግን ወገነኛ ዝባሃል ነገር የለን ነታናይ ወሰን ምድሪ ትብል ንምብጻሕተል እኮ አምባሳደር ግን በመኒና ንሪኦ በሐዋርያ ጳውሎስ ይናንሪ ناب كل زبطه بحواري ጳውሎስ ይናንሪዮ ማለት بحواري ጳውሎስ ክንሪዮ ከለና ከምዛ ጎይታ ኢየሱስ ክርስቶስ ዝተዛረባይና ንሪያ ኣብታ ፍቅዲ ሽድሽ በርከስ ንዖም ክዛረቦም ከሎ ንዖም ኣይተገለጸሎም ንሐዋርያ ጳውሎስ ግን ሓደ ነገር ዝተገለጸሉ ነይሩ ኣብቲ ክራኸብ ከሎ ብጎይታ ኢየሱስ ክርስቶስ ኣብ ደማስቆ ክረኽቦ ከሎ መንፈስ ቅዱስ ንዓይኻ ተሳደን እንደለኻ ብሎ ጎይታ ኢየሱስ ክርስቶስ ኣብኣ ታዝበለጸት ምርዳእ ተረዲኣቶ ማለት እዩ سلازي نعاقل نمتأنت خوينا بزا فوق شدشن تنقبر لنا كنردع لنا ساخن ببا موني حساب كنقلت عمالتي نسوخا أبو بسلط أنو زمدبو زمانون جيزيون كتفلتو ناتاتكم أيكونن إلو هينا اتي أبو بسلط أنو زمدبو زمانون جيزيون تاي زمانون جيزيون بقالو كريستوسي حج زلنا زمن ناي كريستوسي زمن تقاي زمن እግዚአብሔር ጊዜ እግዚአብሔር ማለት ናትና ይኮነን እቲ ጊዜ በርቀስ መንፈስ ቅዱስ ወሪዱ እንታይ ከይሪ ማለት
መንፈስ ቅዱስ ወሪዱ ሰላምን ዕረፍትን አምጽእ ማለት ሕጂ ዝናይ ሰላም ዕረፍቲ ካብ እግዚአብሔር ማለት እቲ ዘመኑ ዝብል ሕጂ ንምጽእ ዘመኑ ዝብል መፈጸምታ ዘመን ዝብል ሐዋርያ ጳውሎስ ጽቡቕ ገይሩ ኣብ ገላትያ 4 እንድሕሪና እቲ ምልኣት ዘመን ምስ መጽ ኣብ ገላትያ 4 እንድሕሪና አይን እቲ ምልኣት ዘመን ነዚ ኣይ ዝዛረባ ዘሎ ጎይታ ኢየሱስ ክርስቶስ እቲ ኣቦ ዝመድቦ ዘመኑ እንታይ ዝመስል ዘመን ጸጋ ዘመኑ እንታይ ዝመስል ዘመን ዕረፍቲ ዘመኑ እንታይ ዝመስል ዘመኑ ሰላም ዘመኑ እንታይ ዝመስል ምሕደራ ቅንዕና ዘመን ናይ እግዚአብሔር እዚ ይመስል ማለት እዩ። ስለዚ ይሕዋተይ በዚ ሕጂ ጊዜ ዝጸልወና ዘሎ ነገራት ኣይንርአዮ ኣብ ብዙሕ ኣብ ስደት ቦታ ክንህሉ ንኽእል ንስደት ወፂና ተሰዲድና ክንህሉ ንኽእል ዘመን እግዚአብሔር ግን ክርዳእና ክላሉ ብክርስቶስ ስደት ዝበሃል የረስዓካ ማለት ኣብ ክርስቶስ እንሕርጎንካ ኣብ ትለክዕ ናይ እግዚአብሔር ምሕደራ ብመንፈስ ቅዱስ ተኾንካ እነሆ ስደትካ ከም ስደት ኣይትርአን ኢኻ ስደቱን ካባና እኳ ኣይኮነን ተጀሚሩ እቲ ዝበለጸ ምርዳእ ክንሪኦ ኮይና ስደት ካባና ኣይኮነን ተጀሚሩ ስደት ካብ ጎይታ ኢየሱስ ክርስቶስ እዩ ተጀሚሩ ጎይታ ኢየሱስ ክርስቶስ ባዕሉ ኣምላኽ ክነሱ ኣብ ፊልጵ 2 ደሎ ሓሳብ ንርአዮ ኣብቲ ፍቅዲ 5:7 ዘሎ ማለት እዩ ማዕረ ኣምላኽነቱስ ምምንዛዕ ኣይረአየን ንኣምላኽነቱስ ነቲ ኣምላኽነቱስ ማዕረ ኣምላኽነቱስ ምምንዛዕ ኣይረአየን ኣምላኽ ክነሱ ኮይኑ ኣምላኽ ክነሱስ ናብ ሰብ መጺ ማለት ኣምላኽ ክነሱስ ሙሉእ ሰብ ኮይኑ ማጽ ከም ምምንዛዕ ከዓ ኣይረአየን ማለት ስደት ክኸውን ኣይክእልን እዚ ኣምላኽ ክነሱ ናብ ሰብ ክመጽእ ስደት እንተይልና መጽሓፍ ቅዱስ ጽቡቕ ገይሩ እዩ ዝገልጾ ስደት ጽቡቕ ገይሩ እዩ ዝገልጾ ብእስራኤላውያን ክትርጉሞ እንተኮይኑ ስደት ጽቡቕ ገይሩ እዩ ዝገልጾ ኣብ ዘመነ ስደቶም እንታይ ዝኾን ነይሩ ምልኣቶም ነይሩ እግዚአብሔር ማለት ምልኣቶም ነይሩ ማለት ንዮሴፍ ብብዙሕ ሽግር ዋላ እንተሓለፈ ብብዙሕ ጸገም እንተሓለፈ ኣብ ስደቱ ግን ዘቕንዓሉ ሰብኣይ ዝነበረ ኩሉ ዕዩ ዘቕንዓሉ ሰብኣይ ዝነበረ ኢልዎ ንዮሴፍ ክንሪኦ ከለና ማለት እዩ ዮሴፍ ክንሪኦ ከለና ስለዚ እስራኤላውያን ኣብ ስደቶም ሓያላት ብርቱዓት ነይሮም ካብቆም ከዓ ኣይኮነን ካብቲ እግዚአብሔር ዝገብረሎም ዝነበረ ማለት እዩ ካብቲ እግዚአብሔር ዝገብረሎም ዝነበረ ሓያል አብርሃም ንርአዮ ኣብ ስደቱ ተሰዲዱ ወፂኻ ካብ ስድራ ቤቱ ውፃእ ኢሎ ንስደት ይወፅእ ዘሎ አብርሃም ስለዚ ስደት ከም ሕማቅ ጌርና ኣይነስተማቕሮ ልዕሊ ስደት ነዚ ምድራዊ ኣተሓሳስባ ነገራተይ ከም ዘለዎ ይጽናሕ ተባሂሉ ነገራት ዘሎ እዚ ናይ ምድራዊ ኣዝዩ ኣሸጋርን ጸገማትን ንስኹም ዘሎ ወፅና ንሕና ስደተኛታት ኮይና ወፂና ኣለና እነሆ ብወንጌል ብኢየሱስ ክርስቶስ ብናይ መንፈስ ቅዱስ ሓይሊ ልዕሊ ስደት ኢና በርከስ ክእለት ኣምላኽ ኢና ተባሂልና ኣምባሳደራት ኢና ማለት እዩ ኣምባሳደራት እንተኮይና ልዕሊ ኩሉ ኣባና ኣሎ ማለት እዩ ንሱ ከዓ ጎይታ ኢየሱስ ክርስቶስ እዩ ሓሳበይ ኣብዚ ክወድእ ስለዚ ስደት ኢልና እንታ ክንገብር ነና ክንጭነቀሉን ክንሽገረሉን የብልናን ልክዕ ናቱ ነገር ደሎ ንሱ ይኮንኩን እንታ ክብለለ ብብዙሕ ነገር ትሓልፍ ብብዙሕ ሽግር ትሓልፍ ግን ብመንፈስ ቅዱስ ብጎይታ ብኢየሱስ ክርስቶስ ምርዳእ ዘለካ ኣብ ወንጌል ግን ልዕሊ ስደት ኢኻ ማለት እዩ ብብዙሕ እኳ ሓሊፍና ኢና ነቲ ዝሓለፍናዮ እኳ ብሰላም ብዕረፍቲ እግዚአብሔር መሊስልና ይስጋዕ ሕጂ እውን ምልሰልና ኣሎ ማለት እዩ የዕርፈና ኣሎ ማለት እዩ ክሳብ ሕጂ ነገራትና ከም ዘለዎ ይጽናሕ ነገራት ዘሎ ሽግርን ጸበባትን ዘሎ ከም ዘለዎ ይጽናሕ ትቃል ሓቂ ናይ ወንጌል ፖለቲካ ንሕተረዲእና ግን እነሆ ኣብ ስደት ከለና ከማን ብርቱዓት ኢና ሓያላት ኢና ማለት እዩ እዚ ከዓ ካባና ኣይኮነን እነሆ ንነብር ኣለና መን ዶ ከንብረና ክእል ክሳብ ሕጂ መን ከንብረና ይኽእል እነሆ ብዝተፈላለየ መንገዲ ናብ ምዕቡላት ሃገራት ንኹን ናብ ሳልሳይ ሃገራት ንኹን ተጓዒዝና ኣለና ማለት እዩ ኣብቲ ምዕቡል ሃገራት ከለካ መን ገይሩ ከምኡ ገይሩ ከኽብረካ ይኽእል ጸጋ ኣምላኽ እንተለካ ግን ንኩሉ ሰጊርካ ትኸይድ ኢኻ ነቲ ዘሎ ኣብቲ ሃገር ስደት ከማን ጸገምን ሽግራትን ኣሎ ብዙሕ ኣሎ ዮሴፍ ርኢና እንዲና ብብዙሕ እኳ ኣይተሸጊሩ ሰይቲ ንጉስ ፈቲናቶ ብብዙሕ ሽግር እዩ ዘሎ ኣብቲ ምዕቡል ሃገራት ኣለና ብዝተፈላለየ ብዒንትና ንሪኦም እንሰምዖን ንሽገራና ጸጋ ኣምላኽ ሰዋሪና እዩ ማለት እዩ ንኣተሓሳስባና ነቲ ናይ ገዛ ርእስና ኣተሓሳስባና ክስውሮ ዝኽእል ጸጋ ኣምላኽ እዩ እዚ ከዓ ካብ ናይ ወንጌል ሓቂ ፖለቲካ ዝርከብ እዩ እቲ ምሕደራ ፖለቲካ ዝበልናዮ ካብ ማሓድረካ ዝኽእል ኣብዚ ምድሪ ዕረፍትን ሰላምን ክበካ ዝኽእል እንሆ ወንጌል እሞ ጎይታ ኢየሱስ ክርስቶስ የእዙ ብርኽ የብልኩም ሻሎም ሓሳባተይ ኣብዚ ወዲየ ኣለኹ ማለት እዩ ተባረኹ